ሰላም ዝኸበርኩም ዝኸበርክን ተኸታተልቲ ናይዚ ዩቱብ ቻናል፣ ናይ ሰዓት እዚ ሓፀርቲ ሰበር ዜናታት ሒዘ ቀሪበ ኣለኹ። ብዙሓት ሓበሬታታት ኣብ ዩቱብ ክዝርግሑ ከለዉ ቀዲሞም ምእንቲ ኖቲፊኬሽን ወይ ድማ መልእኽቲ ምእንቲ ክበፅሐኩም፣ ዜናታት ብእዋኑ ክትከታተሉ ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ዜና ክንኣቱ ከለና ብቐዳምነት ናባኹም ዝበፅሕ ብዛዕባ እቲ ኣብ መንጎ ኢራን ኣሜሪካን ዘሎ ውጥረት ዝምልከት ኢራን ሓድሽ ናይ ስምምዕ ሓሳብ ንኣሜሪካ ከም ዘቕረበት ይግለጽ ኣሎ። ነዚ ኩነታት ኣመልኪቱ ፕሬዚዳንት ኣሜሪካ ዶናልድ ትራምፕ ሎሚ ለይቲ ኣብ ዝሃብዎ ቃለ መጠይቕ ድማ ኢራን ኣብ ውሽጢ ሰለስተ መዓልቲ ኢዳ ክትህብ እያ ምባሎም ኣዝዩ ኣዛራቢ ኮይኑ ኣሎ። ነዚ ጉዳይ እዚ ብዝምልከት ሰበ ስልጣናት ኣዝዮም ተደናጊሮም ኣለዉ። እንታይ ተፈጢሩ እዩ ኣብ ዝብል ጉዳይ ማለት እዩ። ተንተንቲ ግና ነዚ ሓሶት እዩ ይብሉ ኣለዉ። ብኻሊእ ወገን ድማ ክቡራት ሰማዕትና ብተመሳሳሊ ናይ ኢራን ዓብዪ ነዳዲ ስለ ዝተዓጸወ ኣብ ሓጺር ግዜ ክነዱ እዮም ብምባል ትራምፕ ምዝራቦም ስዒቡ መራኸቢ ብዙሃን ኣሜሪካ ብዛዕባ እቲ ጉዳይ ንሰፊሕ ተመክሮ ዘለዎም ክኢላታት ኣዘራሪብዎ ኣሎ። እንተኾነ ግና እቲ ኩነታት ካብቲ ፕሬዚዳንት ዝበልዎ ብኣንጻሩ ምዃኑ እዩ እቲ መራኸቢ ብዙሃን ዘውጽኦ ትንተና። ብሰፊሑ ከነቕርበልኩም ኢና ኣብ መንጎ ኢራንን ኣሜሪካን ዘሎ ኩነታት። ብኻሊእ ወገን መላእ ዞባ ማእኸላይ ምብራቕ ንላዕለዋይ ውግእ ርእሱ ንምክልኻል ይዳሎ ከም ዘሎ ይግለጽ ኣሎ። ሕቡራት ዓረብ ኤምሬትስ ኣብቲ ዝሓለፈ ጦርነት ዝለዓለ ጉድኣት ስለ ዝበጽሓ ሓድሽ ጦርነት እንተተወሊዑ ካብኡ ርእሱ ንምድሓን ክብል ንብረት እስራኤል ዝኾነ ኣይረን ዶም ዝተሰየመ ናይ ኣየር መከላኸሊ ብሚስጥር ካብ እስራኤል ምግዛኣ ተሓቢሩ ኣሎ። ነዚ ብዝምልከት ብሰፊሑ ክትሰምዕዎ ኢኹም። ብኻሊእ ወገን ክቡራት ሰማዕትና ብትማሊ ዕለት ኣብ ልዕሊ ፕሬዚዳንት ዶናልድ ትራምፕ ናይ ቅትለት ፈተነ ኣካይዱ እዩ ዝተባህለ ውልቀ ሰብ ብዝምልከት ሓደሽቲ ሰበር ዜናታት ተሰሚዖም ኣለዉ። እዚ ድማ እቲ ናይ ቅትለት ፈተነ ንምክያድ ናብኡ ቅድሚ ምኻዱ ንስድርኡ ማኒፌስቶ ብምባል ጨካናትን ከዳዓትን ካልኦት ፈጺሙ ኣይዕገስን ዝብል ነዊሕ መልእኽቲ ዘለዎ ሰበ ስልጣናት ንምቕታል ከም ዝሓሰበን ዝትንትን ናይ ኢመይል መልእኽቲ ንስድርኡ ምልኣኹን ስድርኡ ድማ ካብቲ መጥቃዕቲ ኣቐዲሞም ንፖሊስ ምሕባሮምን ተነጊሩ። ነዚ ስዒቡ ድማ ፕሬዚዳንት ኣሜሪካ ዶናልድ ትራምፕ ምስ ጋዜጠኛ ሲቢኤስ ኒውስ ቃለ መጠይቕ ኣካይዶም ኣለዉ። እዚ ናይ ሎሚ ለይቲ ቃለ መጠይቕ ልቢ ብዙሓት ዝሰሓበ ነይሩ። እታ ጋዜጠኛ ንትራምፕ ዘሕርቕ ሕቶ ሓቲታቶላ። ምኽንያቱ እዚ ውልቀ ሰብ ናብኡ ካብ ምምጽኡ ቅድሚ ሕጂ ጨካናትን ከዳዓትን ኣይንዕገስን ኢሉ ነይሩ እሞ ናባኻ እዩ መጺኡ ብምባል ንዘቕረበቶ ሕቶ ፕሬዚዳንት ኣዝዮም ብምሕራቕ ኣነ ጨካን ኣይኮንኩን፣ ንስኻትኩም ኣዝዩ ዘሕፍር ኢኹም ጋዜጠኛታት ክትበሃሉ ከለኹም እናበሉ ንጋዜጠኛታት ብኣዝዩ ጸያፍ ቃላትን ተጠቒሞም ጸሪፎምዎ። ካብዚ ብተወሳኺ ድማ ንኻልኦት ህዝቢ ተሻቒልኩም ዶ ነይርኩም መጥቃዕቲ ኣብ ዝፍጸመሉ እዋን ብምባል ንዝቐረበሎም ሕቶ ኣነ ንመን እውን ኣይሻቐልን፣ ኣነ ኣብ ዕብዳን ውሽጢ ዝነብር ሰብ እየ ዝብል መልሲ መሊሶም። መልስታቶም ንብዙሓት ተገሪሞም። ኣቐዲመ ዝገለጽኩም ዝርዝር ሓበሬታታትን ከቕርበልኩም እየ፣ ብሓባር ንከታተል። ብቐዳምነት ማእኸላይ ምብራቕ ኣክስዮስ ዝበሃል ወኪል ዜና ንናይ ቀረባ ምንጭታት ጠቒሱ ከም ዝገለጾ ንፕሬዚዳንት ዶናልድ ትራምፕ ምርጫ ዘስዕር ሓድሽ ሓሳብ ሒዛ ኢራን ከም ዝቐረበት ተሰሚዑ ኣሎ። እዚ ሓድሽ ውሳነ ሓሳብ ኢራን ነዚ ዝተሓላለኸ ጉዳይ ኒውክሌር ብምዝላል ናብ ቁልጡፍ ናይ ሰላም ስምምዕ ንምብጻሕ ዝዓለመ ሓድሽ ስምምዕ ሒዛ ናብ መድረኽ ከም ዝመጸት ይግለጽ። እዚ ኢራን ዘምጸእቶ ሓድሽ ስምምዕ ነቲ ናይ ሆርሞዝ ባሕሪ ሰላጤ እንደገና ብቁልጡፍ ንምኽፋትን ጦርነት ንምቁራጽን ዘኽእል ሓድሽ ውሳነ ሓሳብ እዩ ንሕቡራት መንግስታት ኣሜሪካ ዝቐረበ ካብ ወገን ኢራን ተባሂሉ ኣሎ። እገዳ ባሕሪ ንምልዓልን ጦርነት ንምቁራጽን ብዝምልከት ፕሬዚዳንት ዶናልድ ትራምፕ ኣብ ዝመጽእ ዝርርብ ንኢራን ዝበለጸ ናይ ዩራኒየም ምምቻው ንምውጋድን ኢራን ነቲ ናይ ዩራኒየም ምህብታም ስርሓ ንኽተቋርጽ ንምግዳድን ዘለዎም ናይ ምዝራብ ዓቕሚ ሙሉእ ብሙሉእ ዝምንጥሎም ከም ዝኾነ እቲ ሰነድ ዝረኣኽዎ ክብል ኣክስዮስ ወኪል ዜና ካልኦት መራኸቢ ብዙሃንን ኣሜሪካ ገሊጾም። ብዛዕባ እቲ ጉዳይ ኒውክሌር ሕደግዎም፣ ኣብዞም ጉዳያት ንስማዕማዕ ብምባል ዝጠመተ ሓድሽ ናይ ኢራን ናይ ስምምዕ መልእኽቲ ብዝምልከት ፕሬዚዳንት ትራምፕ ምስ ላዕለዎት ናይ ሃገራዊ ድሕነት ናይ ወጻኢ ጉዳያት ፖሊስን ጉጅለኦም ሎሚ ለይቲ ኣብ ዋይት ሃውስ ኣብቲ ናይ ኩነታት ገምጋም ክፍሊ ወይ ሲቹዌሽን ሩም ብዛዕባ ናይ ኢራንን ኣኼባ ከም ዘካየዱ ሰለስተ ሰበ ስልጣናት ኣሜሪካ ኣረጋጊጾም። ሓደ ምንጪ ከም ዝበሎ እቲ ናይ ትራምፕ ጉጅለ ብዛዕባ እቲ ኣብ ዝርርብ ዝተፈጠረ ምድንጓጽን ብዛዕባ ዝመጽእ ክወስድዎም ዝግብኦም ስጉምታትን ብዕምቀት ክመኽሩ እዮም ተባሂሉ። ፕሬዚዳንት ኣሜሪካ ዶናልድ ትራምፕ ሎሚ ለይቲ ንፎክስ ኒውስ ኣብ ዝሃብዎ ቃለ መጠይቕ ከም ዝገለጽዎ ንኢራን ነዳዲ ምውጻእን መላእ ማእኸላይ ምብራቕን ዓጊቱ ዝነበረ ናይ ባሕሪ እገዳ ናይ ምቕጻል ድሌትን ከም ዘለዎም ገሊጾም። በዚ ድማ ኢራን ኣብ ዝመጽእ ሒደት ሰሙናት ተሳዒራ ኢዳ ክትህብ እያ ዝብል ተስፋ ከም ዘለዎም ትራምፕ ገሊጾም። ኣብቲ ስርዓት ዝለዓለ ናይ ገንዘብ ረብሓ እትረክብ ካብ ሓደ መስመር እንተኾይና እሞ እቲ መስመር እንተተዓኒቑካ ኣብ መስመር ብዙሕ ክትጓዓዝ ኣይትኽእልን ኢኻ ዝበሉ ፕሬዚዳንት ዶናልድ ትራምፕ ኣብ ኢራን ዝኸውን ዘሎ ከምኡ እዩ፣ ንኢራን ኣብ ክሳድ ኢና ሒዝናያ ዘለና፣ ካብዚ ንደሓር ክትንቀሳቐስ ኣይትኽእልን፣ እንተበዝሐ ካብዚ ንደሓር ንሰለስተ መዓልቲ ዝኣክል ዓቕሚ ጥራይ እዩ ዘለዋ ዝበሉ ፕሬዚዳንት ዶናልድ ትራምፕ ድሕሪ ሰለስተ መዓልቲ ምናልባት ኢራን ኢዳ ክትህብ ትኽእል እያ ኢሎም። ፕሬዚደንት ኢራን ኣብ ውሽጢ ሰለስተ መዓልቲ ኢዳ ትህብ ዝበልዎ ጉዳይ ብዝምልከት ካበየናይ መዳይ ከም ዝረኣይዎ እኳ እንተዘይተዛረቡ፣ ተንተንቲ ከም ዝብልዎ ግና ኢራን መዓልታዊ ብዙሕ ገንዘብ እናሰኣነት ብምዃና ቁጠባዊ ብዝለዓለ መጠን ኣብ ቁልቁለትን ይኣቱ ብምህላው ኣብ ዝመጽእ ሰለስተ መዓልቲ ከምቲ ናይ ትራምፕ ግምት ኢዳ ክትህብ እያ ዝብል ግምት ተቐሚጡ ኣሎ። እንተኾነ ግና እዚ ናይ ፕሬዚዳንት ግምት ጥራይ እዩ። ሎሚ ሎሚ ንዝርብ ተግባርን ፕሬዚዳንት ምእማን ኣይከኣልን እዩ ኢሎም። ፕሬዚዳንት ትራምፕ ምስ ፎክስ ኒውስ ሎሚ ለይቲ ብስልኪ ኣብ ዘካየድዎ ቃለ መጠይቕ ንኢራን ሆርሞዝ ስለ ዝዓጸናያ በቲ እገዳ ምኽንያት ዝኾነ ዓይነት መራኽብ የብለንን፣ ንግዳዊ ኣቑሑ እውን ከምጽኣ ኣይከኣላን፣ መብዛሕትኦም መራኽበን ተሃሪመን እየን፣ ብሜካኒካዊ መንገዲ ይኹን ብመሬት ሎሚ ዝለዓለ ምፍንዳእ ንኢራን ይጽበያ ኣሎ፣ ህዝቢ እንደገና ተቖጢዑ ናብ ኣደባባይ ይወጽእ ኣሎ። ሽዑ እቲ ህዝቢ ቁጥዐ ብዝተፈላለዩ ቦታታት ማዕረ ክነድድ ከሎ መንግስቲ ኢራን ነዚ ክጻወሮ ኣይኽእልን ኢሎም ትራምፕ። እንተኾነ ግና ክኢላታት ዘፈር ነዳዲ ከም ዝብልዎ ንሲኤንኤን ትራምፕ ሓንቲ ሃገር ነዳዲ ኣፍራይት ናብ ወጻኢ ምልኣኽ ክተቋርጽ ከላ ብዛዕባ ዝፍጠር ኩነታት ኣጋኒኖም ከም ዝተዛረቡ ብምግላጽ ከም ዝበልዎ ኣይኮነን ኢሎም። ፕሬዚዳንት ትራምፕ ሕጂ እውን ንኢራን ኣንኢሶም ምምልካቶም ብቕልጡፍ ከቋርጽዎ ኣለዎም ኢሎም። እቶም ክኢላታት ከም ዝገለጽዎ ብፍላይ ድማ ነዳዲ ኣፍረይቲ ዝኾና ከም ኢራን ዝኣመሰላ ግዙፋት ሃገራት ኣንኢስካ ምርኣይ ንፕሬዚዳንት ቅድሚ ሕጂ ኣብ ሓጺር ግዜ ሒዘዮ እየ ኢሎም ኣትዮምሉ እንሆ ንክልተ ኣዋርሕ ከም ዝጸንሑ ኩሉ ናብ ዝለዓለ ዓዘቕቲ እዩ ዘእትዎም። ብዝኾነ ይኹን መንገዲ ንጸላኢ ኣንኢስካ ምርኣይ ፈጺሙ ቅቡል ኣይኮነን ኢሎም። ሕጂ እውን ትራምፕ ኣብ ውሽጢ ሰለስተ መዓልቲ ኢዳ ትህብ እያ ዝብል ንግግሮም እንተዘየቋርጹ ቀጻሊ ምናልባት ኣሰካፊ ነገር ኣብ ሆርሙዝ ባሕሪ ሰላጤ ክፍጠር ይኽእል እዩ። ነገራት ተገሊብጦም ክፍጠር ዝኽእልሉ ምኽንያት ክፍጠር ይኽእል እዩ ኢሎም። ብኻሊእ ወገን ፕሬዚዳንት ዶናልድ ትራምፕ ብዛዕባ እቲ ናይ ኢራን ምምቻው ነዳዲ ክዛረቡ ከለዉ ኢራን ብዙሕ ነዳዲ ተፍሪ ነይራ፣ ሕጂ ግና ስለ ዝዓጸናያ ናይ ነዳዲ ታንከራት ናብ ድሕሪት ክኸዳ ኣይኽእላን፣ ናብ ቅድሚት እውን ክኸዳ ኣይኽእላን። ስለዚ ነዳዲ ክትልእኽ ዘይከኣለት ኢራን ኣብዚ እዋን እዚ ነዳዲ ኣብዝን ሕጂ ከም ዝሰማዕኽዎ ናይ ነዳዲ ታንከራት ብምምላኣን ምኽንያት ክፍንዳእ ተቓሪበን ኣለዋ ኢሎም። ትራምፕ ክዛረቡ ከለዉ ኣብ ውሽጢ መዓልታት ናይ ነዳዲ ቱቦታትን ሙሉእ ብሙሉእ ክፍንዳኣ እየን። ምኽንያቱ ነዳዲ ኣፍሪካ ብግቡእ ክተመቻችዎ እንተዘይክኢልካ ክፍንድእ ኢሎም። እዚ ዝዛረብዎ ንግግር ብዝምልከት ክኢላታት ከም ዝበልዎ መብዛሕትኡ ናይ ኢራን ትካላት ነዳዲ ኣብዚ እዋን እዚ ስለ ዝተዓጸዋ ናይ ምፍንዳእ ተኽእሎኦም ኣዝዩ ጸቢብ እዩ ኢሎም። እቲ ክኢላ ነዳዲ ዝኾነ ኣንዲ ሊፓው ብኢሜይል ንሲኤንኤን ኣብ ዝሃብዎ መልሲ ከም ዝገለጾ ንጥሪት ነዳዲ ንምጽዓንን ታንከራትን ኣብ ዘይህልውሉ እዋን ናይ መሬት መኽዘናትን ብምምላእ ይጅምሩ። ንሳቶም ክመልኡ ከለዉ ድማ ምህርቲ ይንኪ። እዚ ድማ ኣብ ኢራቅ፣ ኩዌትን ሕቡራት ዓረብ ኤምሬትን ዝተራእየ እዩ። ክሳብ ሕጂ ዝኾነ ምፍንዳእ ኣይተራእየን ኣይረአን እውን። ፕሬዚዳንት ብዛዕባ ምፍንዳእ ስለምንታይ ከም ዝዛረቡ ኣይተረድአናን ኢሉ እቲ ክኢላ ብዛዕባ እቲ ኩነታት ዝግበር ዘሎ ገሊጹ። እዚ ከምዚ ኢሉ ከሎ እቲ ናይ ሕቡራት መንግስታት ኣሜሪካ ኢራን ናይ ዝርርብ ቅልውላውን ኣብ መወዳእታ ሰሙን ተጋዲሉ ኣሎ። ኢራን ሓድሽ ናይ ኒውክሌር ጉዳይ ፈጺሙ ክተንቀሳቐስ የብላን ዝብል ናይ ስምምዕ ሓሳብ ኣሜሪካ ምቕራባ ተነጊሩ። ነዚ ጉዳይ ኣመልኪቱ ናይ ዋይት ሃውስ ቃል ኣቐባሊ ኦሊቪያ ዌልስ ንኣክሲዮስ ወኪል ዜና ኣብ ዝሃብዎ መልሲ እዚኣቶምን ናይ ዲፕሎማስያዊ ዝርርባትን ብምዃኖም ኣሜሪካ ብመራኸቢ ብዙሃን ኣይትደራደርን፣ ብዛዕባ እቲ ኩነታት መዓልታዊ ንመራኸቢ ብዙሃን ክንገር ኣይትጸበዩ፣ ዝተበጽሐ ነገር እንተሃልዩ ንመራኸቢ ብዙሃን ክንነግር ኢና ኢሉ። ፕሬዚዳንት ከም ዝበልዎ ኣሜሪካ ካርድታት ሒዛ እያ፣ ንህዝቢ ኣሜሪካ ድማ ቀዳምነት ዝህብን ኢራን ናይ ኒውክሌር መሳርሒ ከይህልዋ ክሳብ መወዳእታ ዘጥፍእ ዓይነት ውሳነ ንምውሳድን ይሰርሕ ኣሎ ኢሎም እቲ ቃል ኣቐባሊ ተዛሪቦም። ዓባስ ኣራግቺ ሰንበት ኣብ ከተማ ኦመንን ሙስካትን ምስ ሰበ ስልጣናት ኦመን ብምዃን ብዛዕባ ዞባ ባሕሪ ሰላጤን ትኹረትን ዝገበረ ዘተ ድሕሪ ምግባሮም ንኻልኣይ ዙር ዘተ ናብ ኢስላማባድ ክምለስ ከም ዝኾነ ገሊጹ ናብ ሞስኮ ሩስያ ኣምሪሑ። ምስ ፕሬዚዳንት ሩስያ ቭላድሚር ፑቲን እውን ከም ዝራኸቡ ይጽበ። እዚ ከምዚ ኢሉ ከሎ ናይ ኢራን መንግስታዊ መራኸቢ ብዙሃንን ዝኾነ ታስኒም ወኪል ዜና ናይ ኳታር ወጻኢ ጉዳያት ሚኒስተርን ከም ዝገለጽዎ ኣራግቺ ምስ ፈረንሳዊ መዘንኡ ዣን ናኤል ባርቶን ምስ ቀዳማይ ሚኒስተር ኳታርን ብስልኪ ምዝራቡ ገሊጹ። ምስ ሚኒስተር ፈረንሳይ ኣብ ዝገበርዎ ጻንሒት ኣብ መንጎ ኣሜሪካን ኢራንን ብዛዕባ ዘሎ ተኹሲ ደው ምባልን ስምምዕ ጦርነትን ንምቁራጽ ብዛዕባ ዝግበር ጻዕርን ተመያይጦም። ኣውሮፓ ኣብቲ መስርሕ ግደኦም ክጻወቱ ጸዊዖም። ቀዳማይ ሚኒስተር ኳታርን ሼክ መሓመድ ቢን ዓብደልራሕማን ብወገኖም እቲ ናይ ሽምግልና ጻዕሪ ክቕጽልን መስመራት ባሕሪ ተኸፊቶም ናጻ ናይ ባሕሪ ምንቅስቓስን ክቕጽልን ነረጋግጽ ከም መደራደሪ ረብሓ ከይውዕል ኣጠንቂቖም። ብተመሳሳሊ ናይ ኣሜሪካ ወጻኢ ጉዳያት ሚኒስተር ማርኮ ሩቢዮን ናይ ሕቡራት ዓረብ ኤምሬትስን ወጻኢ ጉዳያት ሚኒስተርን ዓብዱላህ ቢን ዛይድን ብዛዕባ ጦርነት ኢራንን ግጭትን ማእኸላይ ምብራቕን ምዝራቦም ተገሊጹ። ሚኒስተር ሕቡራት ዓረብ ኤምሬትን ከም ዝበልዎ ዘተኦም ኣብ መንጎ ክልቲአን ሃገራት ብዛዕባ ዝማዕበለን ስትራቴጂካዊ ዝምድና ዘተኮረን ከም ዝነበረ ገሊጾም። ሚኒስተር ምምሕዳር ትራምፕ ኣብ መንጎ እስራኤልን ሊባኖስን ዘሎ ጦርነት ንምፍታሕ ህጹጽ ጻዕሪ ክግበር እዩ ኢሎም። ብዝተኣሳሰረ ዜና፣ ጦርነት እንደገና ክጅምር ይኽእል እዩ ዝብል ከቢድ ስግኣትን ኣብ ማእኸላይ ምብራቕን እናተራእየ ምህላው ስዒቡ፣ ዝተፈላለያ ሃገራትን ማእኸላይ ምብራቕን ብወገን ሓደ ንዲፕሎማስያዊ ጻውዒትን ኣቕሪቡ። ብወገን ካሊእ ድማ ርእሶም ብውግእ እናዳለዉ ምክልኻል እናሃነጹ ምህላዎምን ይገልጽ። ብፍላይ ኣብቲ ዝነበረ ጦርነት ዝለዓለ ጉድኣትን ዘጋጠሙ ሕቡራት ዓረብ ኤምሬትስ ኣብዚ እዋን እዚ ኣብ ዓለም ዘለዋ ዝበሃላ ምርጫ መሳርሕታት ሒዛ ርእሳ ንምክልኻል ትዕጠቕ ከም ዘላ ተነጊሩ። ካብ ኢራን ዝመጽእ መጥቃዕቲ ሚሳይልን ንምክልኻል ክብል ኣይረን ዶምን ዝተባህለ ኣዝዩ ዘመናዊ ናይ ኣየር መከላኸሊ ስርዓት ካብ እስራኤል ብምስጢር ከም ዝዓደገቶ ተሓቢሩ ኣሎ። ሓደ ላዕለዋይ ሰብ ስልጣን እስራኤል እቲ ጉዳይ ኣመልኪቱ ንመራኸቢ ብዙሃን ሲኤንኤን ሓበሬታ ሂቡ ኣሎ። እዚ ስጉምቲ ኣብ 2020 ብስምምዕ ኣብርሃም መሰረት ስምምዕ ሰላም ኣብ ዝተፈራረመ ክልተ ሃገራት ዝተረኣየ ግዙፍ ወታደራዊ ምትሕብባር ምጅማሩ ዘርኢ እዩ ተባሂሉ። እስራኤል ኣይረን ዶም ዝተባህለ ናይ ኣየር መከላኸሊ ስርዓት ንኻልእ ሃገር ኣሕሊፋ ናይ ምሃብ ልምዲ የብላን። እዞም ካብ ኢራን ዝመጹ መጥቃዕትታት ንምክልኻልን ብሚስጥር ካብ እስራኤል ከም ዝተዓደገ ዝተነገረ ኣይረን ዶም ዝተሰየመ ናይ ኣየር መከላኸሊ ስርዓት ብዝምልከት፣ እስራኤል ብሚስጥር ነቲ ናይ ኣየር መከላኸሊ ስርዓት ናብ ኤምሬትስ ምእታዋ ተመልኪቱ ኣሎ። ሓደ ናይ እስራኤል ምንጪ ንኣክሲዮን ወኪል ዜና ዝሃቦ ጸብጻብ ኣረጋጊጹ እዩ። ክቡራት ተኸታተልና፣ ሎም ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና፣ ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።